بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣሸርሕ። ኣብ ሱረት ሸርሕ እንመሃሮ ቀንዲ ናይ ተጅዊድ ኣሕካማት፣ ቀዳማይ መዱ ኣጠቢዒ። መዱ ጠቢዒ እቶም ሰለስተ ኣሊፍ ዋው ያእ ኣብ ሱረት ኣሸርሕ እንረኽቦ ኣሊፍ ሱክና ብቕድሚኡ ፈትሓ ክመጽእ ከሎ፣ ንምሳሌ ወወضዕና ትብል፣ እታ ኑን ፈትሓ መጽያ ብድሕሪኣ ኣሊፍ መጽያ። ስለዚ ወወضዕና ኢልና ስሕብ ነብላ። ከምኡ እውን ወረፋዕና ዓንከ ዊዝረክ ትብል፣ ረፋዕና ትብል ምቕዳሩ ሓረከተይን፣ ሓደ ክልተ ኢልና ክንቆጽር ዝወስደልና ግዜ ንስሕባ ማለት እዩ። እቲ መበል ካልኣይ መዱ ኣልሙንፈሲል ማለት ኩሉ ግዜ ድሕሪ መዱ ጠቢዒ እንተ ደኣ ስዒቡ ሃምዛ መጺኡ እሞ እቲ ሃምዛ ኣብ ክልተ ቃል እንድሕር ደኣ መጺኡ፣ እዚ እንታይ ይበሃል? መዱ ኣልሙንፈሲል፣ ተፈላልዩ ኣብ ክልተ ቃል ዝመጸ ማለት እዩ። ከምኡ እውን መዱ ኣልጃኢዝ ይበሃል፣ ካብ ክልተ ስጋብ ሓሙሽተ ዘሎ ክንስሕቦ ንኽእል ማለት እዩ። ስለዚ ኣለዚ ትብል፣ ኣለዚ ትብል ያእ መስሓቢት ኣላትና፣ ኣልመዱ ጠቢዒ፣ ብድሕሪኣ ስዒቡ ኣሊፍ መጺኡ፣ ሃምዛ መጺኡ፣ ሃምዛ ድማ ኣብ ኣንቀዳ እትብል መጺኡ። ስለዚ ኣለዚ ኣንቀዳ ኢልና ክንቀርኦ ኣለና። እዚ መዱ ኣልሙንፈሲል ይበሃል። ከምኡ እውን ቀጺልና ሓርፈ ልጉና ወይ ድማ ናይ ጉና ፊደላት ዝበሃላ ኑንን ሚምን ሸዳ፣ ከምኡ እውን ኣብ ሱረት ናስ ኣብ ቁል ኣዑዙ ብረቢ ናስ ወሲድና ኔርና። እንደገና እንዳተደጋገመ ኣብ ዝተፈላለየ ሱራታት ድማ ይዛወረና ኣሎ ማለት እዩ። ስለዚ ፈኢነ መዓል ዑስሪ ክትብል ከላ፣ ስለዚ እዛ ኑን ሸዳ ከመይ ጌርና ንቐርኣ? ሸዳ ንገብራ፣ ዳሕራይ ድማ ኸዓ ጉና ኸዓ ንሕውሰላ ማለት እዩ። ስለዚ ፈኢነ መዓል ዑስሪ ንብላ ወይ ድማ ኸዓ ኢነ መዓል ዑስሪ ዩስራ። ስለዚ ኢና ኢልና ሸዳ ንገብራ፣ ወዝግታ ድማ ኸዓ ንገብረላ ማለት እዩ። ከምኡ እውን ካብኡ ቀጺልና ሕሩፍ ኣልኢኽፋእ ንወስድ። እዚ ድማ ድሕሪ ኑን ሱክና ወተንዊን ሓደ ካብቶም 15 ፊደላት ናይ ኢኽፋእ ክመጹ ከለዉ፣ ንምሳሌ ንርኢ፣ ዓንካ ትብል ኑን ሱክና መጺኣትልና፣ ብድሕሪኡ ካፍ መጺኣ፣ ካፍ ድማ ሓንቲ ካብቶም ሕሩፍ ኣልኢኽፋእ ስለ ዝኾነት ነታ ኑን ብጉና ጌርና ንሽፍና ማለት እዩ። ስለዚ ክንቀርኣ ከለና ዓንካ ንብላ ማለት እዩ። ዓንካ ንብላ። ከምኡ እውን ኣንቀዳ ዝብል ድሕሪ ኑን ሱክና ቋፍ መጽያ፣ ስለዚ እውን ኢኽፋእ ትኸውን ማለት እዩ። ክንቀርኣ ከለና ድማ ኣንቀዳ፣ ኣንቀዳ፣ ዓንካ። ስለዚ ጉና ጌርና ነታ ኑን ንሽፍና። ስለዚ ዓንካ ኣይኮነን፣ ዓን እታ ኑን ኣይንቐርኣን፣ እንታይ ደኣ ንሽፍና፣ ዓንካ ወይ ድማ ኣንቀዳ ኢልና ንቐርኣ ማለት እዩ። ካብኡ እውን ንወስዶ ሕሩፍ ኣልቀልቀላ እውን ንወስድ። ቀልቀላ እቶም ሓሙሽተ ቁጥቡ ጀድ ማለት እዩ፣ ሱኩና ክኾኑ ኣለዎም። ሰለስተ ዓይነት ኢልና፣ ኣብ መዕረፊ ሸዳ ኮይኑ ክመጽእ ከሎ ወይ ድማ ኣብ መዕረፊ ሸዳ ሃይኮነ ክመጽእ ከሎ እዚ ማእከላይ ይበሃል። ንምሳሌ ፈንሷብ ኣብኣ እንድሕር ደኣ ዓሪፍና እንታይ ትኸውን ኣላ? ማእከላይ ትኸውን ኣላ። ፈርغብ ኣብኣ እንድሕር ዓሪፍና እንታይ ትኸውን ኣላ? ማእከላይ ትኸውን ኣላ። ግን እንተ ደኣ ኣብ መንጎ ሱክና ኮይና መጽያ ግን ንእሽተይ ቀልቀላ ክትከውን ትኽእል እያ። ንምሳሌ ንብል ፈኢዛ ፈረغተ ፈንሶብ ትብል ካየዕረፍና እንተ ደኣ ቀጺልናያ እንታይ ክትከውን እያ? እታ ባእ ሱቑራ ክትከውን እያ። ስለዚ ፈኢዛ ፈረغተ ፈንሶብ ወኢላ ረቢከ ፈርغብ። ስለዚ እታ ቀዳመይቲ ፈንሶብ ዘላ ቀልቀላ ኣሱቑራ ትኸውን፣ እታ ኣብ መጨረሽታ ዘላ ድማ ኸዓ ማእከላይ ትኸውን ማለት እዩ፣ ኣልሙተወሲጣ ትኸውን ማለት እዩ። ስለዚ እዚ ናይ ተጅዊድ ዝወሰድናዮ ኣሕካም ኣብ ተግባር ኣውዒልና ክንቀርኣ ከለና ንሱረት ኣሸርሕ፣ بسم الله الرحمن الرحيم. ألم نشرح لك صدرك. ስለዚ እታ ካፍ ሓንቲ ካብቶም ፊደላት ናይ ሃምስ ወይ ኣሽዳ ስለ ዝኾነት፣ ስለዚ ናይ ግድን ሶድረክ ትብል ታክ ሲ ክነድምፃ ኣለና። ወኢላ ሶድረክ ኢልና ድሕር ደኣ ስቕ ኢልና እቲ ሰብ ድሕሪ ራእ ካፍ ኣሎ ድዩ የለን ክፈልጥ ኣይክእልን። ስለዚ ሶድረክ፣ ስለዚ ክ ድብል ዓይነት ድምፂ ነስምዕ ኣለና። እዚ ምን ሕሩፍ ኣሽዳ ወልሃምስ ስለ ዝኾነ ካፍ ወታእ ማለት እዩ። ووضعنا عنك وزرك። ስለዚ ዓንካ ትብል ኣብዚኣ ኢኽፋእ ኣላትና ኢልና። ስለዚ ነታ ኑን ብቁና ጌርና ንሸፍና። ووضعنا عنك وزرك الذي أنقض ظهرك። እዚ ኣለዚ ንስሕባ ኣለና። ኣንቀض ትብል ድማ ኢኽፋእ ኣላትና። الذي أنقض ظهرك ورفعنا لك ذكرك فإن مع العسر يسرا። ስለዚ ፈኢና እታ ኑን ሸዳ ጉና ወሸዳ ንገብረላ ማለት እዩ። فإن مع العسر يسرا، إن مع العسر يسرا، فإذا فرغت فانصب وإلى ربك فارغب። ድሕር ዳ ቀፂልና ቀሪእናዮ ድማ ስቑራ ክንገብራ ኢና ነታ ፈንሶብ ማለት። فإذا فرغت فانصب وإلى ربك فارغب።